ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ጉዳይ ኣፍ ደገ ባሕሪ ናይ ህላውነት ጉዳይ ብምባል ብመንገዲ ኣምባሳደር ሬድዋን ሑሴን ሂባቶ ዘላ መግለጺ፣ ፕሬዚደንት ሶማል ሓሰን ሼክ ማሕሙድ ናብ ግብጺ ምምርሑ፣ ኣብ እስራኤል ህይወት ክልተ ኤርትራውያን ጠፊኡሉ ዘሎ፣ መንጎ ኤርትራውያን መንእሰያት ዘጋጠመ ባእሲ ብዝምልከት ተዘርጊሑ ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ኣምባሳደር ሬድዋን ሑሴን ኣብ ኣዲስ ኣበባ ኢትዮጵያ ዝመደበሮም ወተሃደራውያን ልኡኻት ወከልቲ ኣህጉራውያን መሻርኽትን መብርሂ ኣብ ዝሃበሉ፣ ኢትዮጵያ ኣፍ ደገ ባሕሪ ንምውሓስ እትገብሮ ዘላ ጻዕሪ ናይ ህላወ ጉዳይ ክብል ተዛሪቡ። ኣምባሳደር ሬድዋን ሑሴን ኣብተን ወተሃደራውያን ወከልቲ ኣህጉራውያን መሻርኽቲ ዝሃቦ መግለጺ፣ ኢትዮጵያ ነቲ እናዓበየ ዝኸይድ ዘሎ ቆጠባ ክትቕጽል ኣማራጺ ወደባት ባሕሪ ግድን የድልያ እዩ ክብል ተዛሪቡ። ብዛዕባ እቲ ኣብ ቀረባ እዋን ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕ ነቶም ወተሃደራውያን ወከልትን ኣብ ኣዲስ ኣበባ ዝነብሩ ዓለም ለኻውያን መሻርኽትን መብርሂ ዝሃበ እዚ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ዝኾነ ኣምባሳደር ሬድዋን ሑሴን፣ ኢትዮጵያ ንዘመናት ኣፍ ደገ ባሕሪ ዝነበራ ከም ዝነበረትን ቅድሚ 30 ዓመታት ግን ባሕሪ ዘይብላ ብመሬት ዝተኸበት ሃገር ክትከውን ከም እተገደደት እዩ ተዛሪቡ። ንሱ ኣብ ዘረብኡ ቀጺሉ፣ "ኣብ ዝሓለፈ ክንነብር ኣይንኽእልን ኢና፣ እንተኾነ ግን ምስዚ ሕጂ ንኢትዮጵያ ዘጋጥማ ዘሎ ብድሆ ክንገጥም ኣለና። ኣብዚ ሕጂ እዋን ብዝሒ ህዝቢ ኢትዮጵያ 120 ሚልዮን እዩ፣ ቆጠባና ኸኣ እናዓበየ ይመጽእ ኣሎ። ስለዚ ሓንቲ ናይ ጅቡቲ ኣፍ ደገ እንዳተጠቀምና ክንቅጽል ኣይንኽእልን ኢና፣ ምኽንያቱ ገለ እንድሕር ኣጋጢሙ እዚ ሃገር ከቢድ ሽግር ከጋጥማ እዩ። ነቲ ሕጂ ኣብ ቀይሕ ባሕሪ ምስ ሑቲ ብዝተኣሳሰር ዘጋጥም ዘሎ ኣብ ግምት እንድሕር እቲናዮ፣ ኣብ ጅቡቲ ዘሎ ኣፍ ደገ እንድሕር ስኢናዮ ወይ ንጅቡቲ ገለ እንድሕር ኣጋጢምዋ ሃገርና ክተብቅዕ እያ" ብምባል ኢትዮጵያ ካልኣይ ኣማራጺ ኣፍ ደገ ባሕሪ የድልያ ከም ዘሎ ዝተዛረበ። ኢትዮጵያ ኣብ ዝሓለፈ ቀረባ መዓልታት ምስ ሶማሊላንድ ድሕሪ ዝፈረመቶ ስምምዕ ምስ ሶማል ኣብ ወጥሪ ኣትያ እያ ትርከብ። ኣብ ህጹጽ ኣኼባ ኢጋድ ካብ ምስታፍ እውን ኢትዮጵያ ዝተቖጠበት ኮይና፣ ሶማል ድማ ብወገና ኢትዮጵያ ካብቲ ስምምዕ ክሳብ ዘየንሰሓበት ምስ ኢትዮጵያ ዝኾነ ይኹን ሽምግልና ዘለዎ ዝርርብ ክተካይድ ፍቓደኛ ከም ዘይኮነት ዕላዊ ገይራ እያ። ሬድዋን ሑሴን ኣብዚ ንናይ ወጻኢ ልኡኻትን ናይ ዝተፈላለያ ሃገራት ወተሃደራውያን ልኡኻትን ዝሃቦ መግለጺ፣ ኣብዘን ዝሓለፋ 30 ዓመታት ብመንገዲ ጅቡቲ ሓደ ኣፍ ደገ ጸኒሕና እዩ። ይኹን እምበር ሽዑ ቆጠባና ንእሽተይ እዩ ነይሩ። ሕጂ ግን ምስዚ ኢትዮጵያ ኣብ ዝተፈላለየ ጨንፈራታ ቆጠባ ዝዓቢ ዘሎ ብድሆታት ኢና ንርኢ ዘለና። ንዘሎ ቆጠባ ኸኣ ሓደ ኣፍ ደገ ኣይኣኽሎን እዩ። ስለዚ ተወሳኺ ኣማራጺ ኢና ንደሊ ዘለና። እዚ ከጋጥም ድማ ኢትዮጵያ ናብ ውግእ ክትኣቱ ወይ ንዝኾነት ሃገር ክትወርር ኣይትደልን እያ። ንሕና ንብል ዘለና ሓበራዊ ዓወት ዝምዝገበሉ ንግዲ ንግበር ኢና ንብል ዘለና። ኣፍ ደገ ባሕሪ የድልየና እዩ። ስለዚ ኢና ኸኣ ንመሻርኽትና ብዛዕባ እዚ እንሓስቦ ስልቲ ናይ ንግዲ ነዘራርቦም ዝጸናሕና ድሕሪ ምባል ቀጺሉ ብዛዕባ ሶማል እዩ ተዛሪቡ። ንሱ ኣብ ዘረብኡ ንሶማላውያን ልዕሊ ዝኾነ ይኹን ኣካል ልዑል ዋጋ ዝኸፈሉ ኢትዮጵያውያን እዮም። ዋጋ ክንብል እንከለና ኸኣ ገንዘብ ምኽፋል ጥራይ ዘይኮነ ንርግኦነት ናይታ ሃገር እውን ህይወት ከፊልና ኢና። ሶማል ክነድሕን ኣብ መሬት ሶማል ምማት ጽቡቕ እንድሕር ነይሩ ንምንታይ ኣፍ ደገ ባሕሪ ምርካብ ሕጂ ጸገም ይኸውን ኣሎ? ሓደ ክርዳእካ ዘይክእል ነገር ኣሎ። ንሕና ኣፍ ደገ ባሕሪ ንረክብ ምህላውና ከማርሩ ምርኣይ ድማ ዘገርም እዩ። ኣብዚ ጉዳይ ከኣ ክንሰማማዓሉ ዝግብኣና ነገር ኣሎ ብምባል ካልኦት ብዙሓት ካብ ኣሽሓት ኪሎ ሜተራት ርሒቐን ዝመጻ ሃገራት ኣብ ካልእ ከባቢ ክኸዳ ይኽእላ እኳ እንተነበራ፣ እዚ ግን ንዕአን ናይ ህላውነት ጉዳይ ኣይኮነን፣ ናይ ረብሓታት ጉዳይ እዩ። ንዓና ግን እዚ ጉዳይ ናይ ህላውነት ጉዳይ እዩ። ገለ ኣፍ ደገ እንድሕር ዘይረኺብና ድማ ህላውነትና ኣብ ምልክት ሕቶ እዩ ዝኣቱ። እዚ ንገብሮ ዘለና ጻዕሪ ድማ ሓደ ንህላውነትና እዩ፣ ካልእ ድማ ኣብዚ ዞባ ንሰላምን ጸጥታን ብኣወንታዊ መንገዲ ኣበርክቶ ንምግባር ዝሕግዘና እዩ ብምባል እዚ ሸለል ክንብሎ ኣይንኽእልን ኢና ኢሉ። ብዛዕባ እቲ ምስ ሶማሊላንድ ዝገበርዎ ስምምዕ ድማ ሬድዋን ሑሴን፣ ንሕና ናይ ዝኾነ ኣካል መሬት ኣይንወስድን ኣለና። ልክዕ ከም ዝኾነ ካልእ ኣካል ኣብ ሶማሊላንድ መሬት ኢና ንካረ ዘለና። ንሕና እውን ጥራይ ኣይኮናን። ኣብኡ ብዙሓት መደበራት ዘለወን ሃገራት ኣለዋ። ብሕጂ እውን ኣፍ ደገ ባሕሪ ኣብ ሶማሊላንድ ክህልወን ዝደልያ ሃገራት ኣለዋ ብምባል ጉዳይ ኣፍ ደገ ባሕሪ ናይ ህላውነት ጉዳይ እዩ ክብል ነዞም ወተሃደራውያን ልኡኻትን ወከልቲ ኣህጉራውያን መሻርኽትን መግለጺ ዝሃበ። ብዛዕባ እቲ ሶማል ምስ ኢትዮጵያ ክዘራረብ እንድሕር ኮይነ ካብቲ ስምምዕ ከተንሳሕብ ኣለዋ ዝበለቶ ኣመልኪቱ ድማ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ኣምባሳደር መለስ ኣለም ንጋዜጠኛታት ኣብ ዝሃቦ መብርሂ፣ ኢትዮጵያ ካብቲ ስምምዕ ክትምለስ ዝኾነ ሓሳብ የብላን ድሕሪ ምባል፣ እቲ ስምምዕ ሓደ ዘብርሆ ነገር እንድሕር ኣሎ፣ ኣብ ኢትዮጵያ ድሕሪ ደጊም ጉዳይ ወደብን ባሕርን ዘይዝረበሉን ኩልኩል ጉዳይ ከም ዘይኮነን እቲ ዘመን ድማ ሓሊፉ እዩ። ምርካብ ወደብን ኣፍ ደገ ባሕርን ንኢትዮጵያ ስትራቴጂካዊ ጉዳይ ክብል ተዛሪቡ። ናብ ቀዳም 20 ጥሪ 2024 ኣብ ዘውግሐ ለይቲ ኣብ እስራኤል ከተማ ተል ኣቪቭ መንጎ ኤርትራውያን ሓተቲ ዕቑባ ድሕሪ ዘጋጠመ ባእሲ ክልተ ኤርትራውያን ብበሊሕ ነገር ተሃሪሞም ህይወቶም ስኢኖም ምህላዎም ማዕከናት ዜና እስራኤል ኣቃሊሐን። ብመሰረት እቲ ተዘርጊሑ ዘሎ ዜና ድማ ኣብ ሞሼ ቤከር ዝበሃል ከባቢ ኣብ ዝርከብ መዘናግዒ ቦታ ድሕሪ ዝተፈጥረ ባእሲ ብበሊሕ ነገራት ከም ዝተሃራረሙን ክልተ ኣብ ክሊ ዕድመ 30 ዝርከቡ ኤርትራውያን መንእሰያት ህይወቶም ክስእኑ እንከለዉ፣ ካልኦት ክልተ ኣብ ክሊ 25 ዓመት ዝርከቡ መንእሰያት ኤርትራውያን ድማ ፈኲስን ማእከላይን መጉዳእቲ ገጢምዎም ናብ ሕክምና ከም ዝተወስዱን ፖሊስ ነቲ ጉዳይ ብዝምልከት መርመራ ጀሚሩ ምህላውን ተገሊጹ። እቲ ዜና ከም ዝገልጾ ድማ እቶም ህይወቶም ስኢኖም ዘለዉ ኤርትራውያን መንእሰያት እቲ ማህረምቲ ምስ ኣጋጠመ ብኸቢድ ተጎዲኦም ናብ ሕክምና ከም ተወስዱን ኣብ ሕክምና ከም ዝዓረፉን ዝተገለጸ ኮይኑ፣ ፖሊስ ከኣ ነቲ ጉዳይ ብገበን ርእዩ መርመራ ጀሚሩሉ ምህላው እውን ገሊጸን። እቲ ፍጻመ ድሕሪ ናይ ምዝንጋዕ ለይቲ ኣብ ኣጋ ወጋሕታ ከም ዘጋጠመ ዝተገልጸ ኮይኑ፣ ሰዓት 6 ንግሆ ብዛዕባ መጉዳእቲ ዝጋጠሞም ናብ ሕክምና ከም ዝተደወለ ወሃቢ ቃል ናይቲ ሕክምና ገሊጹ። ካልእ ቀዳማይ ረድኤት ንኽህብ ምስቲ ኣምቡላንስ ናብቲ እቲ ፍጻመ ዘጋጠመሉ ቦታ ዘምርሐ ኣባል ቀዳማይ ረድኤት ዝኾነ ሚሼለ ራስኮቭስኪ ኣብ ዝሃቦ መግለጺ፣ ናብቲ ቦታ ኣብ ዝበጻሕናሉ እዋን ካብ ኤርትራ ምዃኖም ዝተገለጹ ክልተ ወጻእተኛታት ናብ ውሽጢ መብሳዕቲ ዝረኣየሉ መጉዳእቲ ገጢምዎም ወዲቖም እዮም ጸኒሖምና። እቲ ሓደ ሃልዋቱ ኣጥፊኡ ትርክትኡ ጠፊኡ ክጸንሓና እንከሎ፣ እቲ ሓደ ድማ ናብ ሃልዋቱ ምጥፋእ ቀሪቡ እንከሎ ኢና ረኺብናዮ። ናብ ሆስፒታል ወሲድናዮም። እቲ ሓደ ኣብ ናይ ምብርባር ፈተነ ህይወቱ ከም ዝሓለፈት ክፍለጥ እንከሎ፣ እቲ ሓደ ድማ ኣብ ሕማቕ ኩነታት እንከሎ ናብ ናይ ህጹጽ ረድኤት ክፍሊ ከም ዘምርሐ እዩ ገሊጹ። ፖሊስ ነዚ ኣብ መንጎ ኤርትራውያን ዘጋጠመ ባእሲ ብዓይኒ ገበን ርእዩ መርመራ ጀሚሩሉ ከም ዘሎ እውን ማዕከናት ዜና እስራኤል ጸብጺበን ኣለዋ። ፕሬዚደንት ሃገረ ግብጺ ዓብዱልፈታሕ ኣልሲሲ ድሕሪ ዘቕረበሉ ወግዓዊ ዕድመ፣ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ናብ ካይሮ ርእሰ ከተማ ግብጺ ከም ዝኣተወ ተሓቢሩ። ቤት ጽሕፈት ፕሬዚደንት ሶማል ኣውጺኡ ኣብ ዘሎ ዕላዊ መግለጺ፣ እቲ ፕሬዚደንት ትማሊ ኣማስዩ ናብ ሃገረ ግብጺ ከም ዝኣተወን ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ተራኺቡ ኣብ ዝተፈላለየ ጉዳያት ክዝቲ ምዃኑን ተሓቢሩ። ፕሬዚደንት ሶማል ሓሰን ሼክ ማሕሙድ፣ ኢትዮጵያ ምስ ሶማሊላንድ ኣፍደገ ባሕሪ ንኢትዮጵያ ዘውህብ ስምምዕ ድሕሪ ምፍራምን ኣብ ዝተፈላለየ ዲፕሎማስያዊ ምንቅስቓሳት ተዋፊሩ ዝጸንሐ ኮይኑ፣ ኣብ ዝሓለፈ ቀረባ መዓልታት ከኣ ናብ ኤርትራ ዕላዊ ምብጻሕ ገይሩ ነይሩ እዩ። ሕጂ ከኣ ብመሰረት ፕሬዚደንት ግብጺ ዓብዱልፈታሕ ኣልሲሲ ዘቕረበሉ ዕላዊ ዕድመ ናብ ግብጺ ኣምሪሑ ኣሎ። ግብጺ ምስ ኢትዮጵያ ብጉዳይ ግድብ ሕዳሰ ካብ ዘይትሳነ ነዊሕ ዓመታት ሓሊፉ ዘሎ ኮይኑ፣ ኣብ ጉዳይ ሶማልን ሶማሊላንድን ድማ ኣብ ጎኒ ሶማል ከም ዘላ ዕላዊ ገይራ ነይራ እያ። ብመሰረት ቤት ጽሕፈት ፕሬዚደንት ሶማል ሓሰን ሼክ ማሕሙድ ዘርጊሕዎ ዘሎ ዜና፣ እቶም ክልተ መራሕቲ ማለት ፕሬዚደንት ግብጽን ፕሬዚደንት ሶማልን ኣብ ጉዳያት ዞባዊ ምርግጋእን ኣብ ምሕያል ዝምድናታት ሶማልን ግብጽን ክዛተዩ ምዃኖም ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ቤት ጽሕፈት ፕሬዚደንት ሶማል ዘርጊሕዎ ኣብ ዘሎ ሓበሬታ፣ ፕሬዚደንት ሶማል ሓሰን ሼክ ማሕሙድ ናብ ግብጺ ቅድሚ ምምርሑ ምስ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ተራኺቡ ከም ዘተየን ኣብ ጉዳያት ዞባዊ ምርግጋእ፣ ልኡላውነትን ግዝኣታዊ ሓድነትን ዓሚቕ ዘተ ከም ዘካየዱን ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።